ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዝሓለፈ ሶኒ ኣብ ከተማ ከረን ብናይ ጁኒየር ደቂ ተባዕትዮ ናይ ጽርግያ ውድድር ዝፈለመ ሻምፒዮን ቅድድም ብሽክለታ ኤርትራ፣ ዓርቢ 27 ሰነ ኣብ ከባቢ ማይ ደምነት ኩለን ካታጎሪታት ብዘካየዶ ናይ ውልቂ ናይ ግዜ ውድድር ቀጺሉ። ዝሓለፈ ዓመት ኣብ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ዝተኣተወ ናይ ኣካለ ስንኩላን ናይ ውልቂ ናይ ግዜ ውድድር እውን ሎሚ ዓመት ኣብ ሰለስተ ምድባት ተኸፊሎም ናይ 5፣ 10ን 15 ኪሎ ሜተር ዝርሕቀት ውድድር ኣካይዶም። ኣብዚ ውድድር ኣብ መወዳደሪ ቦታ ሓያል ንፋስ ብምንባሩ ካብቲ ንተቐዳደምቲ ብሉጽ ሰዓትን ግዜን ንኸይሃርሙ ዕንቅፋት ዝነበረ ባህርያዊ ተፈጥሮ እዩ። ብናይ ፓራሳይክሊንግ ውጽኢት ምስ እንፍልም ኣብ ናይ 5 ኪሎ ሜተር ናይ ውልቂ ናይ ግዜ ውድድር ቀዳማይ ተኽሊት ወልደ ዮሃንስ፣ ካልኣይ ሕድሮም ሃብተ፣ ሳልሳይ ዘርእሰናይ ገብረ መስቀል ብምዃን ተዓዊቶም። ኣብ ናይ 10 ኪሎ ሜተር ኣለም ዮሃንስ ንዳንኤል ነጋሲ ኣኸቲሉ ቀዳማይ ኮይኑ ተዓዊቱ። ኣብ ናይ 15 ኪሎ ሜተር ተቐዳዳማይ ጋሽ ባርካ ሳሙኤል ኣቶ ብርሃን ከም ናይ ዝሓለፈ ዓመት ብተመሳሳሊ ቀዳማይ ኮይኑ ክዕወት እንከሎ፣ ተቐዳዳማይ ጋንታ ሰሜናዊ ቀይሕ ባሕሪ ካሕሳይ ተኽለ ድማ ካልኣይ ተርታ ብምሓዝ ውድድሩ ዛዚሙ። ቀጺለን ጁኒየር ደቂ ኣንስትዮ 15 ኪሎ ሜተር ዝርሕቀት ውድድር ንምክያድ እየን 10 ተቐዳደምቲ ኣብ መበገሲ ቦታ ተረኺበን። ተቐዳዳሚት ክለብ ደንደን ሚኒስትሪ ምክልኻል ሮዚና ብርሃነ ኣብ ሰዓት 39.6 ኪሎ ሜተር እናረገጸት ንውድድራ ብ22 ደቂቕን 43 ካልኢትን 56 ንኡስ ካልኢትን ብምዝዛም ሻምፒዮን ኤርትራ ናይ ውልቂ ናይ ግዜ ውድድር ጁኒየር ደቂ ኣንስትዮ ኮይና። ተቐዳዳሚት ክለብ ዓራግ ኣርሴማ ዓንደጽዮን ብ29 ካልኢትን 39 ንኡስ ካልኢትን ድሒራ ካልኣይቲ፣ ኣባል ጋንታ ሰራኢር ሳዋ ሲዶን ሃብቶም ድማ ብ57 ካልኢትን 78 ንኡስ ካልኢትን ብምዝዛም ሳልሳይ ደረጃ ሒዛ። እዘን ተቐዳደምቲ ብቐደም ተኸተል ወርቂ፣ ብሩርን ነሓስን መዳልያ ክሽለማ እንከለዋ፣ ዘውዲ ሻምፒዮን ዝደፍአት ሮዚና ብርሃነ ድማ ዓመት ሙሉእ ኣብ እተካይዶም ናይ ውልቂ ናይ ግዜ ውድድራት ብባንዲራ ኤርትራ ዝወቀበት ማልያ ለቢሳ ክትወዳደር እያ። ቀጺሎም ጁኒየር ደቂ ተባዕትዮ 18 ኪሎ ሜተር ዝርሕቀት ውድድር ንምክያድ 27 ተቐዳደምቲ ኣብ ቦታ ውድድር ተረኺቦም። ነዛ ውድድር ናይ ውልቂ ተቐዳዳማይ ዮሃንስ ኣኽሊሉ ኣብ ሰዓት 46.7 ኪሎ ሜተር እናረገጸ ንውድድሩ ብ23 ደቂቕን 5 ካልኢትን 47 ንኡስ ካልኢትን ብምዝዛም ቀዳማይ ኮይኑ ብምዕዋት ወርቂ መዳልያ ዓቲሩ። ኣባል ክለብ ደንደን ናታን ተስፋኣለም ብ2 ካልኢትን 87 ንኡስ ካልኢትን ድሒሩ ብሩር መዳልያ ክሽለም እንከሎ፣ ተቐዳዳማይ ኤሪተል ሻምፒዮን ኤርትራ ጁኒየር ናይዚ ዓመት ናሆም ኤፍሬም ድማ ብ3 ካልኢትን 94 ንኡስ ካልኢትን ድሒሩ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ብሶኒ ኣብ ከተማ ከረን ዘውዲ ሻምፒዮን ዝደፍአ ናሆም ኤፍሬም ናይ ዝሓለፈ ዓመት ዝቐልጠፈ ተቐዳዳማይ ኤርትራ ጁኒየር ምንባሩ ኣይርሳዕን። ናይ ውልቂ ተቐዳዳማይ ብምዃኑ ምስ ኩሉ መሓንቆታትን ብድሆን ስዒሩ ዘውዲ ሻምፒዮን ዝደፍአ ዮሃንስ ኣኽሊሉ ዓመት ሙሉእ ኣብ ናይ ጁኒየር ውድድራት ኣብ ዘካይዶም ናይ ውልቂ ናይ ግዜ ውድድራት ንሻምፒዮንነቱ ኣፍልጦ ትህቦ ብባንዲራ ኤርትራ ዝወቀበት ማልያ ለቢሱ ክወዳደር እዩ። 15 ዝኣባላተን ዓበይትን ትሕቲ 23 ዓመተን ደቂ ኣንስትዮ ኣብ ዘካየዶ 18 ኪሎ ሜተር ዝርሕቀት ውድድር፣ እታ ብረቡዕ ኣብ ከተማ ደቀምሓረ ኣብ ዝተኻየደ ናይ ጽርግያ ውድድር ኣብ ናይ ዓበይትን ትሕቲ 23 ዓመትን ሻምፒዮን ኤርትራ ክትከውን ዝበቕዐት ኣባል ክለብ ዓራግ ሞናሊዛ ኣርኣያ ኣብ ሰዓት 42.43 ኪሎ ሜተር እናረገጸት ንውድድራ ብ25 ደቂቕን 27 ካልኢትን 22 ንኡስ ካልኢትን ብምዝዛም ዝቐልጠፈት ተቐዳዳሚት ኤርትራ ናይዚ ዓመት ኮይና። ጓል ጋንታ ብርኽቲ ፍስሃየ ብ16 ካልኢትን 53 ንኡስ ካልኢትን ድሒራ ካልኣይቲ፣ ሱዛና ፍስሃየ ናይ ጋንታ ደቡብ ድማ ብ21 ካልኢትን 72 ንኡስ ካልኢትን ድሒራ ሳልሳይ ተርታ ሒዛ። በዚ መሰረት ሞናሊዛ ኣርኣያ ወርቂ መዳልያን ዓመት ሙሉእ ኣብ እተካይዶም ውድድራት ለቢሳታ ትኣቱ ብባንዲራ ኤርትራ ዝተሰርሐት ማልያን ክሽለም እንከላ፣ ብርኽቲ ፍስሃየ ብሩር፣ ሱዛና ፍስሃየ ድማ ነሓስ መዳልያ ተሸሊመን። ኣብ ናይ ትሕቲ 23 ዓመት ድማ ኣብ ናይ ዓበይቲ ኣኽሊል ሻምፒዮን ዝደፍአት ሞናሊዛ ኣርኣያ ቀዳመይቲ ብምዃን ወርቂ መዳልያ ተሸሊማ። ሞናሊዛ ኣብዚ ኣብ ማይ ደምነት ዝተኻየደ ናይ ውልቂ ናይ ግዜ ውድድር ኣብ ናይ ዓበይቲ ትሕቲ 23 ዓመትን ሻምፒዮን ኤርትራ ምዃና ስዒቡ ብሃገራዊ ፌደሬሽን ኣብ ዝተሰርዑ ናይ ጽርግያን ናይ ውልቂ ናይ ግዜ ውድድራትን ኣብ ናይ ዓበይቲ ትሕቲ 23 ዓመትን ሻምፒዮን ኤርትራ ብምዃን ፍሉይ ታሪኽ ሰሪሓ። ሱዛና ፍስሃየ ናይ ጋንታ ደቡብ ብ21 ካልኢታት ድሒራ ኣብ ናይ ትሕቲ 23 ዓመት ተሸላሚት ብሩር መዳልያ ክትከውን እንከላ፣ ኣባል ክለብ ደንደን ራሄል ዘርእሰናይ ድማ ብደቂቕን 10 ካልኢትን ድሒራ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ኣብ መወዳእታ ድማ እቲ ልዑል ትጽቢት ዝተገብረሉ ዓበይቲ ትሕቲ 23 ዓመትን ደቂ ተባዕትዮ ዘካየድዎ 36 ኪሎ ሜተር ዝርሕቀት ውድድር እዩ። ኣብዚ ውድድር ድማ ካብ ናይ ደገ ጋንታታት ኣማኑኤል ገብረ እግዚኣብሔር ካብ ሊደል ትሬክ፣ ሄኖክ ሙሉ ብርሃን ካብ ኣስታና፣ መርሃዊ ቅዱስ ካብ ቡርጎስ፣ መትከል ኢዮብ ካብ ትሬንጋኑ ፖሊገን ቲም፣ መዋእል ግርማይ ካብ ኢንተርማርሸ፣ ዩኤል ሃብተኣብ ካብ ባይክ ኤድ፣ ያፌት ሙልጌታ ካብ ናይ UCI ጋንታ፣ ካብ ናይ ውሽጢ ዓዲ ድማ ሄብሮን ብርሃነ ካብ ሰምበል፣ ኤስሮም ተስፋይ ካብ ኤሪተል፣ ሳሙኤል ሓየሎም ካብ ኤሪተል፣ ዳዊት ሳሙኤል ካብ ሰምበል፣ ኤስሮም ተስፋይ ካብ ሰምበል ብድምር 12 ተቐዳደምቲ ኣብ ቦታ ውድድር ተረኺቦም። ናይ ውልቂ ናይ ግዜ ውድድር ተመክሮን ዓይነታት ብሽክለታን ዘድልዮ ውድድር ብምዃኑ፣ ቅድሚ ሕጂ መብዛሕትኡ ግዜ እቶም ኣብ ዓበይቲ ናይ ደገ ክለባት ዝወዳደሩ ተቐዳደምቲ እዮም ክዕወትሉ ተራእዮም። ኣብ ታሪኽ ሻምፒዮን ኤርትራ ናይ ውልቂ ናይ ግዜ ውድድር ሰለስተ ግዜ ወርቂ መዳልያ ዝዓተረ ኣባል ኣሜሪካዊት ጋንታ ሊደል ትሬክ ኣማኑኤል ገብረ እግዚኣብሔር፣ ሎሚ ዓመት ኣብ ናይ ጋንታ ስራሕ ንዘርኣዮ ድንቂ ብቕዓት ኣብ ግምት ብምእታው፣ ነቲ ንዝሓለፉ ክልተ ተኸታተልቲ ዓመታት ዝተጎናጸፎ ዓወት ኣብዚ ውድድር እውን ክደግሞ ከም ዝኽእል ብብዙሓት ተገሚቱ ኣትዩ። ኦሎምፒካዊ ኣማኑኤል ገብረ እግዚኣብሔር ከም ግምት ብዙሓት ኣብ ሰዓት 49.9 ኪሎ ሜትር እናረገጸ ንውድድሩ ብ43 ደቂቕን 14 ካልኢትን ክልተ ንኡስ ካልኢትን ብምዝዛም ንሳልሳይ ተኸታታሊ እዋኑ ዝቐልጠፈ ተቐዳዳማይ ኤርትራ ብምዃን ተዓዊቱ። ኣባል ክለብ ኣስታና ሄኖክ ሙሉብርሃን ብ45 ካልኢትን ሸሞንተ ንኡስ ካልኢትን ድሒሩ ካልኣይ፣ ምንኣስ ሓዉ ንተዓዋቲ ቀጠልያ ማልያ ቱር ደ ፍራንስ ቢንያም ግርማይ ዝኾነ መዋእል ግርማይ ድማ ካብ ዕዉት ኣማኑኤል ገብረ እግዚኣብሔር ብ2 ደቂቕን 13 ካልኢትን 87 ንኡስ ካልኢትን ብምዝዛም ሳልሳይ ተርታ ሒዙ። ድምር ናይ ውልቂ ናይ ግዜ ውድድር ዓወታቱ ናብ ኣርባዕተ ዘበረኸ ኣማኑኤል ገብረ እግዚኣብሔር ዘውዲ ሻምፒዮን ኤርትራ ምድፍኡ ስዒቡ ወርቂ መዳልያን ዓመት ሙሉእ ኣብ ናይ ደገ ውድድራት ኣብ ዘካየዶም ናይ ውልቂ ናይ ግዜ ውድድራት ለቢስዋ ዝኣቱ ብባንዲራ ኤርትራ ዝወቀበት ማልያን ተሸሊሙ። ኣማኑኤል ገብረ እግዚኣብሔር ነቲ ብዳንኤል ተኽለ ሃይማኖት ተታሒዙ ዝርከብ ብዝሒ ዓወታት ናይ ውልቂ ናይ ግዜ ውድድር ሻምፒዮን ኤርትራ ክበጽሖ ሓንቲ ዓወት ተሪፋቶ ኣላ። ኣባል ክለብ ኣስታና ሄኖክ ሙሉብርሃን ብሩር መዳልያ ክሽለም እንከሎ፣ መዋእል ግርማይ ድማ ነሓስ መዳልያ ተሸሊሙ። ኣብ ናይ ትሕቲ 23 ዓመት ደቂ ተባዕትዮ ኣባል ኢንተርማርሸ መዋእል ግርማይ ሻምፒዮን ብምዃን ወርቂ መዳልያ ክሽለም እንከሎ፣ ሄብሮን ብርሃነ ካብ ሰምበል ካልኣይ ብሩር መዳልያ፣ ያፌት ሙልጌታ ድማ ካብ UCI ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ኣብ መወዳእታ ምስ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሔር፣ ሻምፒዮን ኣፍሪቃ ሄኖክ ሙሉብርሃን፣ ከምኡውን ኣባል ኢንተርማርሸ መዋእል ግርማይ ዘካየድናዮ ሓጺር ዕላል ቀጺሉ ክቐርብ እዩ። ሰናይ ምክትታል። ፈለማ ዝቐልጠፈ ተቐዳዳማይ ኤርትራ ናይ ዝሓለፉ ሰለስተ ተኸታተልቲ ዓመታት ኣማኑኤል ገብረ እግዚኣብሔር። ቴንክ ዩ፣ የቐንየለይ። ካብ ምቕጻል፣ ውድድር ማለት ጽቡቕ ነይሩ፣ ኣብቲ ኦርጋናይዝድ ግን ብጣዕሚ ሕማቕ ነይሩ። መጀመርታ 30 ሰከንድ ዲሌይ ገይሩሎ ተባሂልና፣ ብድሕሪኡ 19 ደቂቕ፣ መሊስካ 7 ደቂቕ። ስለዚ ኣዝዩ ሕማቕ ነይሩ ማለት እዩ፣ ምስ ዝሓለፈ ናይ ክልተ ዓመት ምስ ትርእዮ። ስለዚ ቁሩብ ተኣሽሙ ነይሩ፣ ምድንጓያት ነይሩ ፕሪፓሬሽን ማለት እዩ። ስለዚ እዚ ክድገም የብሉን ኢለ ይምሕጸኖም ንኣባላት ናይ ኮሚሽን ስፖርት ማለት እዩ። ስለዚ ብሓፈሻ ኣብቲ ዓወት ግን ምልስ ኢልና ክንሪኦ ከለና ብዙ ጽቡቕ ነይሩ ማለት እዩ። ዋላ እቲ ግዜ ካብ ናይ ዓሚ ዝተመሓየሸ ነይሩ። ዋላ ግደ ሽዕ ግዜ እቲ ንፋስ ከቢድ ይኹን ካብ ምስ ናይ ዓሚ ርኢኻ። ስለዚ እቲ ግዜ ብምምሕያሸይ ኣዝየ ሕጉስ እየ። ስለዚ ዝመስል ነይሩ ማለት እዩ። ከም ተቐዳዳማይ ከም ኣማኑኤል ዝያዳ ብናይ ኤርትራን ቻምፒዮን ኩሉ ግዜ ኣብ ከቢድ ውድድር ጸኒሐ ድመጾ ማለት እዩ። ዓብዩ ዶልፊነ ቀሊል ውድድር ኣይኮነን። ምስ እውን ስፕሪንተር ጆናታን ሚላን ምሳይ ስለ ዝነበረ ኣብ ብዙሕ ሃልክታት እየ ነይረ። ዳርጋ ሸውዓተ መዓልቲ ኣብ ከቢድ ስራሕ እየ ነይረ። ነቲ መጀመርታ ቀዳማይ ሰሙን፣ ቀዳማይ ሰለስተ መዓልቲ ጆናታን ሚላን ዝሃደሙ ኩሉ ሳፖርት ምግባር ማለት እዩ። ብድሕሪኡ ናይ መወዳእታ ሰለስተ ኣርባዕተ መዓልቲ ኻኒ ንሱ ተሪፈ ዝያዳ DNF ንኸይከውን ይሰርሕ ነይረ ማለት እዩ። ስለዚ ብዙሕ ሃሊኸ፣ እዚ ኸኣኒ ዳርጋ ናይ 10 መዓልቲ ጥራይ ነይሩ ሪካቨር ታይም። ስለዚ ሞር ግዜ ኣብ ሪካቨሪ የሕሊፈ ስጋዕ ናይ ትማሊ ሰዓት ማለት እዩ። ስለዚ ብፍሉይ ምድላዋት ዝገበርኩሉ ነገር የለን። ጀስት ሪካቨር ንምግባር ጥራይ ማለት እዩ። ቁሩብ ኩሉ ግዜ ቻምፒየን ኤርትራ ናይ ሮድ ማለት እዩ ኮምፕሊኬትድ እዩ። ምኽንያቱ እቲ ሮድ፣ እቲ ጽርግያ ማለት እዩ ፈታኒ ኣይኮነን። ብፍላይ ከምዚ ናተይ ታለንት ዘለዎም ተቐዳድምቲ ማለት እዩ። ስለዚ ጎልጎል ደዓብለሎ እዩ። ስቲል ሕጂ እውን ገለ ምቅያራት ዳ ይሃለዎ ሽሕ ግዜ እምበር ዝያዳ ኣንጎሎታት ይበዚሕዎ። ዝኾነ ለውጥታት የብሉን ኣብቲ ዓቐበት ማለት ዝያዳ ከማይ ዓይነት ተቐዳደምቲ ዓቐብ ክዕብልሎ ከሎ ዝያዳ ረብሓ ኣለዎ። ስለዚ ስቲል ዘ ሴም እዩ። ዋላ ሓንቲ ፍሉይ ነገር የብሉን ማለት እዩ። ስለዚ I don't know እንታይ ከም ዝብል ግን ልክዕ ከም ናይ ዝሓለፈ ማለት እዩ። ማለት ሓደ እቲ ከምዚ ማለት ዋላ 1000 ግዜ ኣብ ቅጽበታዊ ውድድር ይወዳእ እምበር ሓደ ተቐዳደምቲ የድልየካ እዩ ማለት ከም ናይ ዓሚ ማለት እዩ። ኣነ ናትናኤል ተስፋጽዮን ነርና ዓሚ፣ ናትናኤል ተስፋጽዮን ከዓ ስዒርዋ። እዚ ከዓኒ ክልቴና ደቂ ጋንታ ነርና። እሱ ብዝሃደመሉ ኣነ ኮንትሮል ገብረሉ ነይረ። ሕጂ ብሰዓት ከምኡ ዝበሃል ነገር የለን። በይነ እየ ዘለኹ ከም ተቐዳዳማይ። ስለዚ ናተይ ስማርት ኣፀዋወታ ይውስኖ ማለት እዩ። ስለዚ ብሓፈሻ ከምዚ ተጠርኒፋ ክትውድእ እያ ድብል ግምት የብለይን። ቻምፒዮን ኤርትራ ኩሉ ግዜ ፋሕፋሕ ኢላ እያ ክትውድእ። ስለዚ ከመይ ኢልካ ኣብታ ቀዳመይቲ ግሩፖ ትህሉ እቲ ፀወታ። ስለዚ ንዑ ንምስራሕ ማለት እዩ። ማለት ከምዚ ክብል እኳ ኣይክእልን እየ፣ ግን ዝያዳ ምስታ ሜን ግሩፕ ምህላው እዩ ማለት እዩ። ስለዚ ከምኡ ዓይነት ታክቲክ ክጥቀም ማለት እዩ። ቱር ዲ ፍራንስ ቁርብ ኣሸጋሪ ደሎ ኣብቲ ሰሌክሽን ማለት እዩ። ምክንያቱ ዘይተሓሰበ፣ I mean፣ ኦኬ፣ ጆናታን ሚላን ኣሎ ብስፕሪንት ከኣትዩ፣ ተወሳኺ ከዓ ናይ ጂስ ተቐዳዳማይ ኣሎ ማቲያስ ዝበሃል ተቐዳዳማይ። ስለዚ ጆናታን ሰለስተ ተቐዳደምቲ ምስኡ ዝመፁ ኣለዉ። ላስት ሊድ ኣውት ዝገብሮ 10 ኪሎ ሜትር ማለት እዩ። ተወሳኺ ከዓ ንማቲያስ ከዓ ሰለስተ ተቐዳደምቲ ኣለዎ ከም ሳፖርት ዝገብሮ ክላይምብ። ስለዚ ሸሞንተ ተቐዳደምቲ መሊኦም ኣለዉ ማለት እዩ። ስለዚ ጆናታን ካብቶም ሰለስተ ተቐዳደምቲ ከውፅእ ኣይክእልን እዩ። ንዖም ኣውፂኡ ንዓይ ከእትወኒ ይክእልን እዩ። ግን ስቲል ኣብ ቀዳማይ ሪዘርቭ እየ ዘለኹ። ስለዚ ዳርጋ ናይ ምስታፍ ተኽእሎይ ጸቢብ እየ ክብሎ ድኽእል። ምክንያቱ ብሪዘርቭ ኩሉ ግዜ ተቐዳደምቲ ወይ ወዲቖም ወይ ሓሚሞም ክእለዩልካ ክኽእሉ ኣለዎም ክትኣቱ ተኾይንካ፣ ነዚ ኸዓ ከም ተቐዳዳማይ ኣይደልዮን እየ ማለት እዩ። ብሰላም ጀሚሮም ሰላም ክውድኡ እየ ዝደልዮም። ስለዚ ናይ ምስታፍ ተኽእሎይ ዳርጋ ጸቢብ እዩ ማለት እዩ። ንሻምፒዮን ኣፍሪቃ ሰለስተ ግዜ ክዕወተሉ ዝኸኣለ ግን ከኣ ንሻምፒዮን ኤርትራ ክሳብ ሕጂ ዘይተዓወተሉ ሄኖክ ሙሉ ብርሃን። ካብ ናይ ዝሓለፈ ዓመት ከቕርብ ምድላዋት ሓፂርኒ ኣብ ናይ ክሮኖሜተር ምስቲ ናይ ክራይተሪ ዶልፊነ ዝገበርኮ ማለት እዩ። ቁርብ ኣብ ክሮኖሜተር ግን ምስቲ ናይ ዝሓለፈ ዓመት ከራእዮ ከለኹ እዚ ግዜ ጽቡቕ እዩ። ፕላስ ቁርብ ንፋስ በርቲዑ፣ ፕላስ ኣብቲ ኣጀማምራና ቁርብ ኣደንጎምና ብሰዓት ማለት እዩ። ልክዕ እቲ ዝረሰን ኩሉ ግዜ ድሒርና ተበጊስና። ብዝኾነ ግን ኣነ ኣብቲ ዝነበረ ፐርፎርማንስ ናተይ ማለት እዩ ዕጉብ እየ። በቲ ዝሃረምኮ ናይ ሎማዓንቲ ኸዓ ኣማኑኤል ማለት እዩ እቲ ዝለዓለ ጽቡቕ ዘዊሩ፣ ልክዕ እቲ በዓል መዓልቲ ዝለዓለ ኦፖርቹኒቲ ዝነበሮ ተዓዊቱ ማለት እዩ። ኣነ ሕጉስ እየ። ናይ ሰንበት ከዓ ኣምላኽ ተሓወሶ ማለት እዩ። ቻምፒዮን ኤርትራ እኮ ኩሉ ሰብ ከምቲ ዝፈልጦ ማለት እዩ። ሓንቲ ኣነ ዝላበዋ ማለት እዩ። ኩሉ ሰብ ነንማልዩ ተፃዊቱ ልክዕ እቲ ፀወታ ነቲ ህዝቢ ማለት እዩ፣ ነቲ ኮፍ ኢሉ ዝርእየና፣ እቲ ዝዕወት ሓደ እዩ። ግን ብዓብዩ እቲ ፀወታ ተፃዊትና ልክዕ ሰብ ነንማልዩ ተፃዊቱ እቲ ዘሎ ንህዝቢ ክሕጉስ ማለት እዩ። እቲ ዕዉት ሓደ እዩ። I hope ዕዉት ኮይነ ክወፅእ ተስፋ ገብር። ግን ኣነ ብዝተኻእለኒ መጠን ነቲ ፎዘ ሕጉሰ ከምቲ ዓመት ዓመት ዝገብሮ ማለት እዩ። ልክዕ ከምቲ ዝላበዎ ማለት እዩ። ሰብ ነንማልዩ ተፃዊቱ ሕጉስ ዝኾነ ፀወታ፣ ፅቡቕ ፀወታ ዝኾነ ክነርኢ ተስፋ ይገብር ማለት እዩ። ኣነ ኮምፕሌን ኣይገብርን እየ ኣብ ቦታ። ልክዕ በዓል መዓልቲ ከም ዝበልኩኻ ንዓይ ኩሉ ቦታ የዋፅአኒ እዩ። ጥራይ እቲ መዓልቲ ከም ዝበልኩኻ ሰብ ነንማልዩ ልክዕ ምጉራሕ ዘይብሉ ፀወታ፣ ልክዕ ከምቲ ንማልዩ ገይርዋ ዝመፅእ ሰብ ንማልዩ ተፃዊቱ፣ እቲ በዓል መዓልቲ፣ እቲ በዓል እግሪ፣ እቲ በዓል ኮንዲሽን ክዕወት እዩ። ሶ ሓደ ሰብ እዩ ዝዕወተላ፣ ዕዉት ኮይነ ተስፋ ገብር። ዝተዓወተ ከዓ ክርእየና ማለት እዩ። ከምቲ ዓመት ዓመት ማለት እዩ ንቲፎዘይ ልክዕ ሃንቀውታ ኣለዎም ቀዳማይ ኮይነ ክወፅእ ካብ ነዊሕ ማለት እዩ። I hope ተዓዊተ ክወፅእ ተስፋ ገብር። ከምቲ ኩሉ ግዜ ዝገብሮ ግን ጽቡቕ ጸወታ ርኤ ተዓዊተ ክወፅእ ተስፋ ገብር። ዝቐልጠፈ ተቐዳዳማይ ኤርትራ ትሕቲ 23 ዓመት ናይዚ ዓመት መዋእል ግርማይ። መጀመርታ ንዓኹም ቴንክ ዩ ነዚ ክብረ፣ ነዚ ዓዲምካ ናብዚ ምጻእካ። And then ሎማዓንቲ ቁርብ ግዜ ምንዋሕ ገለ ናይ ምርሳን ጸገም ገለ ነይሩ። ብሓፈሻ ግን እቲ ውድድር ደሓን ነይሩ፣ ጽቡቕ ነይሩ ብኣይ ወገን ማለት እዩ። ፍሉይ ምድላዋት እኳ ኣይነበረን። ዙር ጃፓን ንባዕሉ ቀዳማይ ጸወታ እዩ። ቅድሚኡ ናይ መስበርቲ ናይ ኢድ ገለ ኣጋጢሙ ነይሩ። ኣብዚ ምስ መጻኹ ከዓ እቲ ምዕባይ ሓወይ ማለት እዩ ቢንያም ኦሎምፒካዊ ተቐዳዳማይ፣ እሱ ነዚ ጸወታ እዚ ክዳለወሉ ከም ዘለኒ ነጊርኒ ማለት እዩ። ነዚ ኣንደር 20 ስለኾን ዋላ ቶፕ 3 ናይ ዓበይቲ ክሽለም ከም ዘለኒ ጽቡቕ ምድላዋት ሂብኒ ማለት እዩ። ብናቱ መሰረት ከዓ፣ ብናቱ ናይ ጋንታይ መሰረት ከዓ ጽቡቕ ምድላዋት ገይርና ኣብዚ ውድድር መጽየ ማለት እዩ። ጽቡቕ ጸወታ ነይሩ። ምስ ሕማም ገለ ኣነ ከማን ዓሚ ብዝገበርኮ ጸወታስ ማራ ዕጉብ እየ ማለት እዩ። ሎሚ ዓመት ከዓ ኣብ ጽቡቕ ቁመና ኣለኹ። ካብኡ ዝበለጸ ጸወታን ካብኡ ዝበለጸ ሪዛልትን ከምጽእ ኣነን እታ ሓወይ ማለት እዩ። ነታ ማልያ ንምዕዋት እዩ ዘሎ ዕላማና ማለት እዩ። ናይ ሕጂ ናይ ኳሊቲ ናይ ተቐዳደምቲ ግድን ወሳንነት ኣብ ፀወታ ኣለዎ። ብዙሕ እውን ናቱ ተራ ኣለዎ ማለት እዩ። ነዚ እውን ነዚ ፀወታ ፅቡቅ ምድላዋት ጌርና ኢና ክልቴና። ነዚ ፀወታ እውን ካብ ክልቴና ሓደ ኢና ስፔሻሊ ከዓ ንዑ ማለት እዩ። ንዑ ልዕሊ ናተይስ ናቱ ዓወት ዝምነ ማለት እዩ። እታ ማልያ ገይርዋ ንዝመፅእ ዘሎ ቱራት ነታ ማልያ ኣብ ዝባን ለቢሱ ንኽሪኦ ዓቢ ተስፋ ኣለኒ ማለት እዩ። ብዙሕ ስራሕ እዩ ማለት እዩ። ግድን ንዑ ንምዕዋት ንዓይ ንምዕዋት ኩሉ ሓደ እዩ። ብሓፈሻ ከዓ ንጋንታና ማለት እዩ። ንጋንታና ማልያ ሒዝና ክንከይድ ዓቢ ክብሪ እዩ ካብ ክልቴና ማለት እዩ። ከም ዝበልኩኻ ከዓኒ ሞር ከዓኒ ኣነ ካብ ንዓይ ነብሰይ ክዕወት ንዑ ደስ ክብለኒ እምበርከ ኣነ ንእሽተይ ኣለኹ። ብዙሕ ዕድላት ኣለኒ ማለት እዩ። ዋላ ኣንደር 23 ዋላ ገለ እሱ ግን ከም ዝበልኩኻ እታ ማልያ ገይሩ ኣብ ቤት ቱራት ይፃወት። ኣነ ከም ምዋል ደስ ይብለኒ ማለት እዩ። ጋንታና ኣይተፀበይዎ እንታይ እዮም ትራይ ዝገብር። ከም ዝበልኩኻ ናይ ኢደይ ቁሩብ ቃንዛ ነይሩ ኣብ ቱር ኦፍ ጃፓን እንዳገበርኩ ዋላ ፅቡቅ ሪዛልት ተምፅእ ግን ምስ ቃንዛ ኢደይ ዝገብር ነይረ ማለት እዩ። ሕጂ ሃንደበት ክገብር እዮም ዝበልኮምስ ተገሪሞም እዮም። ሳይክል ከማሲ ኣይተማላእኹን ኣብዚ ናይ ዝነበረት ናይ ቅድም እየ ዝገብር ኣለኹ። ሕጂ ተዓዊተ ከም ዝመርኣዮም ማርያም ሕጉሳት ማለት እዩ። እዋ፣ እኹል ምድላዋት ጌርና ኣለና። And then ተዓዊትና ክንወፅእ ከዓ ሙሉእ ተስፋ ኣለኒ ማለት እዩ። እምበኣርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንዛዘም። ብምክትታልኩም ኣዝየ የመስግን። ሰላም።